ጨው ዘይብሉ መግቢ ልብ ወለድ ዛንታ ቀዳማይ ክፋል ዮናስ እቲ ምስ ሰለስተ ደቂ ኣንስትዮ ፍቅሪ ፈቲኑ ምዃን ዝኣበዮ ዮናስ ንፍቅሪ ካብ ዝሰናበታ ድሮ 2 ዓመት ኣቁፂሩ ነበረ ካብ ዕለታት ሓደ መዓልቲ ግን ክድቅስ ኢሉ ዝሑል ሙዚቃ ወሊዑ ኣብ ዓራት ተጋዲሙ እንከሎ ኣብታ ምሸት እቲኣ ከዓ ሞባይሉ ናይ ፌስቡክ መሰንጀር መሰጅ መጸቶ እቲ መልእኽቲ ካብ ሓንቲ ሳሩን እትበሃል ጓል ነበረ ዮናስ ኣብ ፕሮፋይላ ኣትዩ ስእላ ይፍትሽ እሞ ሬዋ ዘይፈልጥ ሓዳሽ ጓል ኮይና ጸንሐቶ እታ ሳሩን ዝጸሓፈትሉ መልእኽቲ ካብቲ ልሙድ ሃይ ዝብል ኩሉ ግዜ ዝመጾ ጽሑፋት ዝተፈልየ ነበረ ሰላም ዮናስ እቲ ኣብ ዝሓለፈ ፖስት ዝጸሓፍካዮ ሓሳብ ኣንቢበዮ ግን ሓደ ዓብይ ጌጋ ነይርካ ትብል ነበረት ዮናስ ብባህሪኡ ሰብ ጌግኡ ክነግሮ ከሎ ብዙሕ ኣይፈቱን እዩ ዝነበረ ብናይዛ ጓል እዚኣ መልእኽቲ ግን ከይተሰናበደ ብትብዓት ኣብ ክንዲ ዝሓርቕ እኳ ደኣ ክፈልጣ ሃንቀውታ ኣሕደረሉ ዮናስ ቅድሚ ሰላምታ እንታይ እዩ እቲ ጌጋ ኢሉ መለሰላ ኣይደንጎየትን ሳሩን እውን እቲ ጌጋኻ ዓለም ብዘይ ፍቅሪ ክትንበር ትኽእል እያ ኢልካ ምሕሳብካ እዩ ፍቅሪ ንዓና ንደቂ ሰባት ልክዕ ከምቲ ጨው ንመግቢ እያ ነገር ግን መግቢ ጨው እንተዘይሃሊካ ትበልዖ ኢኻ ጣዕሚ ግን የብሉን በለቶ ዮናስ ኣብ ክንዲ ንመልሳ መልሲ ዝህበሉ የዳው ኣብ ልዕሊ ስክሪን ሞባይሉ አንጠልጢለን ደው በላ እዛ ጓል እዚኣ ካብቶም ናይ ፌስቡክ ታራ ሰባት ዝተፈለየት ምዃና እውን ተረድአ ዮናስን ሳሩንን ካብታ ምሸት እቲኣ ጀሚሮም ምሸቱን ንግሆን ብጽሑፍ ምዕላል ሓሳብ ንሓሳብ ካብ ምልውዋጥ ሓሊፎም ናብ ፍቕራዊ ዕላል ገጾም ክሰጋገሩ ጀመሩ ድሕሪ ናይ ሓደ ሰሞን ምጽሓሓፎም ግን ንዮናስ ሓደ ዓብይ ፈተና ገጠሞ ምስ ሳሩን ብጽሑፍ ጥራዮም ዝፋለጡ ካብ ዕለታት ሓደ መዓልቲ ሳሩን ሃየኒ ጽባሕ ሰዓት 4 ድሕሪ ቀትሪ ኣብቲ ማእከል ከተማ ዘሎ ዓብይ ቤት መግቢ ክንራኸብ ንኽእል ዲና ኢላ ሓተተቶ ኣስዕባ ቢላ እውን የኒ መልስኻ ሕራይ ንራኸብ እንተደኣ ኮይኑ ሓንቲ ቅድመ ኩነት ኣላትኒ በለት ሳሩን ዮናስ ልቡ ክትሃርም ጀመረት ክሰምዓ ብጣዕሚ ህንጡይነት ፈጠረሉ ሕራይ እንታያ እታ ቅድመ ኩነት ኢሉ ክትነግሮ ብተርባጽ እንዳተጸበየ ሕቶ ኣቕረበላ ሳሩን ዝሃበቶ መልሲ ንዮናስ ፈጺሙ ካብ ዝገመቶ ወጻኢ ነበረ እቲ ዮናስ ዘይተጸበዮ ቅድመ ኩነት ዮናስ ነቲ ሳሩን ዝጸሓፈትሉ ቅድመ ኩነት ዝብል ቃል ደጊሙ ኣንበቦ እንታይ ኮን ክትብል ደልያ ወይስ ክትፍትነኒ ደልያ ኢሉ ብሓሳብ ተዋሕጠ ድሕሪ ዝተወሰነ ደቃይቕ እውን ሳሩን መለሰትሉ እታ ቅድመ ኩነት ከምዚ ትብል ነበረት የኒ ክንራኸብ ከለና ሞባይልካ ኣጥፊካ ክትመጽእ ኣለካ ካብታ ዝራኸብናላ ደቂቕ ጀሚርና ክሳብ ንፈላለ ዓይንና ዓይኒ ጥራይ ክንጠማመት እምበር ናብ ስክሪን ሞባይል ክንጥምት የብልናን ትብል ነበረት ዮናስ ብጣዕሚ ተገረመ ኣብዚ ሰብ ብሞባይል ተኣሲሩሉ ዘሎ ዘመን ከምዚ ዓይነት ሕቶ ምሕታታ ንዮናስ ዝያዳ ኣግርሞ ፈጠረሉ ሕራይ ኢሉ ድማ ተሰማምዐ ንጽባሒቱ ሰዓት 4 ክኸውን 10 ደቂቕ ምስ ተረፎ ዮናስ ኣብቲ ቤት መግቢ ተረኺቡ ሞባይሉ ኣጥፊኡ ልቡ ከም ማሽን ክትሃርም ጀመረት ሰዓት 4:00 ምስ ኮነ ሓንቲ ብጣዕሚ መልክዕኛ ፍቑስ ዝበለ ክዳን ዝተኸድነት ጓል ናብ ገጻ ክትመጽእ ራእየ ንሳ ድማ ሳሩን እያ ዝነበረት ዮናስን ሳሩንን ንመጀመርታ ግዜ ገጽ ንገጽ ተረኣዩ ድሕሪ ሰላምታ ንመጀመርያ ግዜ ብዘይ ምጥውዋቕ ሞባይል ካብቲ ዝተለምደ ምጥውዋቕ ስክሪን ተገላጊሎም ዕላል ጀመሩ ሳሩን ብዛዕባ ህይወታ ብዛዕባ መጽሓፍቲ
እቲ ኣብ ፌስቡክ ዝጽሕፎ ጽሑፋት ከተዕልሎ ኸላ የናስ ብትርኢታት ጥራይ ዝወቀበት ዘይኮነት ልቢ ዘለዋ ጓል ምዃና ተረድኦ። ዕላሎም እናመቀረ ኸደ። ድሕሪ ሒደት ሰዓታት ግን የናስ ሓደ ነገር ተዓዘበ። ሳሮን ክትዛረብ ከላ ጸገማይ ኢዳ ኣብ ትሕቲ ጣውላ ተሓብእ ነበረት። የናስ ብዋዛ ምሲሉ ሳሮን ስምምዕና እኮ ሞባይል ምጥፋይ ነይሩ፣ ንስኺ ግን ኢድኪ ኣብ ትሕቲ ጣውላ ሓቢእ ክትዕልልን ኣለኹ በላ። ሳሮን ፍሽኽ ተኣጠፍአ። የናስ ሓደ ክነግረካ ዝግባእኒ ነገር ነይሩ በለት ድምፃ እናሕነቕነቐ። የናስ በቲ ኣብ ገጻን ድምፃን ዝረኣዮ ምቅይያር ኣዝዩ ሰንበደ። እንታይ እዩ ንሱ ኢሉ ድማ ሓተታ። እቶም ኣብ ፌስቡክ ዝረኣኻዮም ስእልታት ኩሎም ቁንጫላት ጥራዮም ነይሮም። እዚ ጸጋማይ ኢደይ ትሪኦ ዶ ኣለኻ ኢላ ኢዳ ካብ ትሕቲ ጣውላ ኣውፀቶ። ክሳብ መንኮባ ዝበጽሕ ናይ ሓዊ በሰላ ዝነበሮ ጸጋማይ ኢዳ ኣርኣየቶ። የናስ ካብ ትጽቢቱ ወጻኢ ብምንባሩ ብጣዕሚ ሰንበደ። ሳሮን ብውሽጣዊ ነድርን ጓሃይን ዝዓብለለ ድምፂ ሰባት ጽባቐ ገጸ ይሪኦም ይቐርቡኒ፣ ግን እዚ በሰላ እዚ ምስ ረኣዩ ይርሕቑኒ። ንስኻ ኸ ሕጂ ውሽጥኻ እንታይ ይብለካ ኣሎ? ከምቶም ሪኦም ዝረሓቑኒ ክትርሕቕኒ ዲኻ ወይስ ሌላና ክቕጽል ትደሊ ኢላ ብታሕትና ሓተተቶ። የናስ ስቕ በለ። እቲ ኣብ መንጎ ክልቲኦም ዝነበረ ህድኣት ኣዝዩ ከቢድ ኮነ። ጨው ዘይብሉ መግቢ ልበወለድ ዛንታ ሳልሳይ ክፋል ይቕጽል። ሳሮን ነቲ ናይ የናስ ስምባደ ተዓዘበት። እዚ እውን ከምቶም ካልኦት ኣእዳዊ ምስ ረኣየ ዳሓንኩኒ ኢሉ ክርሕቀኒ ብምባል እተን ፍሩያት ይዕንታ ንብዓት ናብ ምዕጉርታ ክሰዳ ጀመራ። የናስ ግን ኣእዳው ቀስ ኣቢሉ ካብ ጣውላ ብምልዓል ዓባይ ተኢዱ ናብቲ ብንብዓ ዝተርከሰ ምዕጉርቲ ሳሮን ሰሪዱ ንብዓታ ክደርዘላ ጀመረ። የናስ ንሳሮን ሳሮን ስለምንታይ ትስከፊ? እዚ እኮ ታሪክ እዩ፣ ሰብ ታሪኹ ክሓብእ የብሉን። ንስኺ ካብ ሓዊ ተሪፍኪ ሎሚ ኣብዚ ምሳይ ከምዚ ኢልኪ ክትስሕቕ ምኽኣልኪ ንዓይ ጅግና ኢኺ በላ። ሳሮን ካብቲ ዝገመተቶ ወጻኢ ዝኾነ መልሲ ስለ ዝረኸበት ንመጀመርያ ግዜ ናይ እፎይታ ስምዒት ተሰምዓ። እቲ ኣብ መንጎ ክልቲኦም ዝነበረ ናይ ጓና መንፈስ ጠፊኡ ናይ ሓቀኛ ዓልክነትን ፍቕርን ሃዋህው ሰፈነ። ካብታ መዓልቲ እቲኣ ጀሚሮም የናስን ሳሮንን ዘይናጻጸሉ ኮኑ። የናስ ብዛዕባ ሳሮን ዝነበሮ ኣረኣእያ ካብቲ ኣብ ፌስቡክ ዝሪኦ ላይክ ናብ ልባዊ ፍቕሪ ተቐየረ። ይኹን እምበር ናይ ሳሮን ፈተና በዚ ኣይተወድአን። ካብ ዕለታት ሓደ መዓልቲ የናስ ንሳሮን ምስ ኣባላት ስድራ ቤቱ ከላልያ ወሰነ። ካብ ዕለታት ሓደ መዓልቲ የናስን ሳሮንን ተተሓሒዞም ኣብ ገዛ ኣተዉ። የናስ እውን ብኽብሪ ነፍቃሪቱ ምስ ኣባላት ስድራ ቤቱ ላለያ። ኩሎም ኣባላት ስድራ ቤት መኣዲ ኸቢቦም እናበልዑ ከለዉ ኣደ የናስ ምስ ሳሮን ሰሰሪቐን ክጥምታ ጀመራ። ሳሮን ብፍርሕን ስክፍታን ርእሳ ድመነት። የናስ ብወገኑ ኣደይ ሕጂ ሓደ ነገር ትዛረብ ብምባል ልቡ ከተንፈትፍት ጀመረት። አንደበት ኣደ የናስ ገጸ ናብ ሳሮን ጠወያ። ሳሮን ገጽ ኣደ የናስ ምርኣይ ከቢድዋ ጸቕጢ ክስማዕ ጀመረ። ኣደ የናስ ንኽትዛረብ ጎረራ ኣጽሪቃ ብምባል ዛጓለይ ሓንቲ ሕቶ ዶ ክሓተኪ በለት ኣደ የናስ። ሳሮን በስክፍታ ተዋሒጣ ጸገም የለን ኣደ ሕተትኒ በለት። የናስ ወደይ ንመጀመርያ ግዜ ሞባይሉ ከየጥፍአ ምሳኺ ክዕልል ጸኒሑ። ኣብ ግዜ መኣዲ እውን ጸጋማይ ኢዱ ሞባይል የማናይ ኢዱ መግቢ እዩ ዝሕዝ ነይሩ። ወረንታይ ዝበለ ድግምቲ ክገይር ኩሉ ሕሉፍ ሓሊፎ ኣብ ግዜ መኣዲ እውን ሰላምታ ብመልእኽቲ ብመሰጂ ዝሰደልና ነይሩ ኢላ ነቲ ዝነበረ ወጥሪ ብሰሓቕ ቀየረቶ።
ይኹን እምበር እቲ ዝዓበየ ፈተና ገና ብሕጂ ዘሎ። ድሕሪ ዝተወሰነ ደቓይቕ ዮናስ ምስ ሳሮን ናብ ገዛ ኣፋነቓ። ዮናስ ኣብ ገዝኡ ተመሊሱ እቲ ምስ ሳሮን ዝፀሓሕፍዎ ዝነበሩ ቴክስት የንብብ እሞ ሃንደበት ካብ ሳሮን ቴሌፎን ተደወሎ። የኒ ግድን ክንራኸብ ኣለና፣ ሓደ ዓብዪ ምስጢር ክነግረካ ደልየ ኣለኹ በለቶ። ድምፃ እውን ከም ናይ ቀደም ሕጉስቲ ነበረትን። ጨው ዘይብሉ ምግቢ ልበወለድ ዛንታ 4ይ ክፋል ይቕፅል።